አገልግሉ ዳሕር ስለ ክርስቶስ ወንጌሉን ብዙሕ መከራታት ተቀበሉ ቅዱስ ማቴዎስ ሐዋርያ ዝፃሓፈ ወንጌል ምዕራፍ 7 ያው ናሙክራብ ንሓሙስ ምነው ካብ ቁጥሪ 14 ክሳብ 19 ድንሆ የኡ ማለት እዩ ሶ ልዕልና ካብ 11 ትጅምር ለና ስለ ሃይማኖት ብዝሓልፈ ሊያስነጋገርና ነርናና ሃይማኖትና ብምግባር ክግለጽ እንይው ሃይማኖትና ያው አሕና ክርስቲያን ንባል ተኾናስ እምነት ብቻ ካድሕነና አይኽእሊ እምነት ብዕቱ ብደምግባር ካድሕና አይኽእሊ ላይና ለሃም ድመጻና ኩሉ ግዜ በተላው ሶምዚ እምነትና ብተግባር ናገልጸሉ ሃይማኖትና ሃምና አምኖ ብተግባር ሃምኑ ገልጸሉ ላስነጋገርና ጸንሕናና ድኾነ ትምህርተ ስርዓታት እና ድኾነ ስርዓት ገርኻ ሃይማኖት ዳባሂል ቆይሮም ሃምዳ ክብሩ አይሁዳውያን እንታይ ኾነ ብትክክለኛ ብነፍስና ሐቃዊ ድኾነ አምልኾ ንገብረሉ ጥራሕ መጸውዕታ ይኾነ ንነብረሉ ክኾን እንህው ላይልና ላስነጋገርና ጸንሕና ቢዙ ጎይታና አምላክና መድኃኒትና ኢየሱስ ክርስቶስ ድሙክራብ አይሁዳውያን ታድወቀሰሎም ሓደ ዓውይ ነገር ንእግዚአብሔር በዓላት ዳስጋዊ በዓል ቀይሮም ያው ናሰብ ድኾነ ስርዓት ላምሆር እግዚአብሔር አምላኽና ላወሉ ካዝ ትክክለኛ አምልኮ ወጾም እስካዕ ቤተ መቅደስ ዕደጋ ምግባር በጽሖም ነሮም እና አብዝለት አነ ንማር ሃይማኖትና ያው ብተግባር ክግለጽ ሐምድነው ጎይታና አምላክና መድኃኒትና ኢየሱስ ክርስቶስ ተናገረው ቃሉ ከምዕራፍ 21 ጀመርና ታንብልናዮ በሰማያት ያለው የአባቴን ፈቃድ የሚያደርግ አብ ሰማይ ናይ ዘሎ ናይ አቦይ ፈቃድ ዝገብር ዳእዩ እምበይ ጎይታ ዝደን ሁሉ መንግስተ ሰማያት ዝገባ አይሆን ይልና ሁሉ ግዜ ሃይማኖትና ብተግባር ክግለጽ ነው ጎይታ ምባል ወይ አና አማኒ አና ክርስቲያን ምባል ጥራሕ አምዳ ያድሕን ያው ከክላዓል ጀምሩ ስለ ምግባር ዝገልጽ ክፍለ ትምህርቱና ጎይታና ምዕራፍ 7 ቁጥሪ 14 ኩሉ ነቲ ቃል ሰሚዑ ዝፍጽሞ ገዛኡ ኣብ ልዕሊ ኾሕ ዝሰርሐ ለባም ሰብ ይመስል እቲ ኣነ ዝተናገርህዎ እቲ ኣነ ዘምሃርህዎ ቃል ሰሚዑ ዝገብሮ ሁሉ ዓዱ ወይ ገዛኡ ኣብ ልዕሊ ኾሕ ዝሰርሐ ለባም ሰብ ይመስል ዝናብ ዘነመ ወሓይዝ ወይ ጎርፊ ጎረፈ ንፋሳት እውን ነፈሱ ነቲ ገዛ ደፍእዎ ወይ ኣጋፍእዎ ኣብ ኾሕ ልዕሊ ኾሕ ስለተሃነጸ ግና አይወደቀይ ሁሉ ዲዝናተ ቃል ሰምዑ ዘይፍጽም ግና ገዛኡ ኣብ ልዕሊ ሖጻ ወይ ኣብ ልዕሊ ዕደ ዝሰርሐ ሰነፍሰ ይመስል ዝናብ ዘነመ ወሓይዝ ወሓዝ ወይ ድማ ጎርፍ ጎረፈ ንፋሳት ለነፈሱ ነቲ ገዛ ደፍእዎ ወደቀውን ኣወዳድቃ ድማ ብጣዕሚ ዓብይ ይኾነ ኢየሱስ ነዚ ነገር እዚ ምስ ወደ እቶም ህዝቢ ብትምህርቱ ተደነቁ ከመምህራን ሕጊ ዘይኾነስ ከም በዓል ስልጣን ይምህር ነበረማ ይብል ሶ ናለማዕንቲ ትምህርትና እዚ ይመስል ትርእለና ይብደም ብገበርና ታብራህርህልና ኩሉ ነዚ ቃል ሰሚዑ ኩሉ ናይ ክርስቶስ ቃል ሰሚዑ ዝፍጽሞ ሓስሓስዎ ዝሰምዖ አይኾነ ዝፍጽሞ ኩሉ ግዜ ናይ እግዚአብሔር ቃል ዝንገር ክስማዕ ጥራሕተ ይኾነ ክፍጸም ሰምዓኻ ይሃን ፍልጠት ትሕዞ ጥራሕተ ይኾነ ይትነብሩ እና ኩሉ ነዝናተ ቃል ሰምዑ ብሱ ነብሮ ሰብ ገዛኡ ወይ ዓዱ ኣብ ልዕሊ ኾሕ ዝሰርሐ ይመስል ሕዚ ሓስቡ ኣብ ልዕሊ ኾሕ ዝተሰርሐ ማለት ሓደ ዓዲ ብልዕሊ ኾሕ ወይ ብደንብ መሰረቱ ጽኑዕ እንደኾነ እዚ ዓዲ ጽኑዕ ለምሳሌ ፎቃት ንወሎም በቃ ብደንብ ገብሮ መሰረቱ ጽኑዕ እንደኾነ ኾሕ እንደኾነ ዓዲ ነፋ ብኖርማሊ ትርእልና ይኳዕኒ ና ቤተክርስቲያን ታሪካዊ ቤተክርስቲያን ከኸውት ሰረሑ ብዙሕ ዘመናት ክሳሕግ ምንም ተይትናወጽናው ሰቀላታት ገለጾን ሕግን ፈርሾም እና ዲ ኾሕ ደሓነጸ ተይመስል ለባም ሰብ ይመስል ገዛው ኣብ ልዕሊ ኾሕ ማለት ኣብ ልዕሊ ቃል እግዚአብሔር ኾሕ ጽኑዕ ሃም ድኾነ ናይ እግዚአብሔር ቃል ስለዚ ጽኑዕ ድኾነ ቃል ብዝናተ ጽኑዕ ድኾነ ቃል ብዝናተ ቃል ድነብር ሰብ ገዝ እቲና እናወጽ ሃም ድኾነ ያው ስለ ቃሉ ጽኑዕነት ድምምልኻት ተናገረ ቃሉና እግዚአብሔር አምላክ ጽኑዕ ቃል እና
ኩሉ እናተቃል ሰምዑ ዝገብሩ በቃ ብፅኑዕ ቃል እግዚኣብሔርነት ብፅኑዕ ናይ እግዚኣብሔር ቃል መሰረትነት ድነብር ያው ልባም ሰብ ይመስል ማለት እዩ ልክዕ ከም ሃዋርያት ብናይ እግዚኣብሔር ቃል ድነብሩ ማለት እዩ ሕዚ ተዳሓዝልናዮ ዝናም ዘነመ ሕዚ ክርስቶስ ኣምላክና ሰባት ክርድእዎ ብዝኽእሉ ኩሉ ግዜ ቃሉ የምህር ኩሉ ግዜ ትምህርቱ ሰባት ክርድእዎ ብዝኽእሉ ሕዚ ኣብ ኮኺ ዝተሃነፀ ገዛ ወይ መሰረቱ ገራም ዝኾነ ገዛ ብቃልሉ ክፈርስ ኣይኽእልን ብቃልሉ ክፈርስ ኣይኽእልን ሕዚ ክርስቶስ ኣምላክና ኣብ ዝለታ ምሎ ዝናም ዘነመ ወሓዝ ጎርፊ ጎረፈ ንፋስ እውን ነፈሰ ነዚ ገዛ ኣጋፍዕዎ ኣብ ውሽጢ ኮኺ ኣብ ልዕሊ ኮኺ ስለዝተመስረተ ገና ኣይወደቕን ሕዚ እዞም ዝናም ዘነመ ወሓዝ ተዋሓዙ ንፋሳት እውን ነፈሱ ዝበሃሉ ናይዚ ዓለም መከራታት ቃል እግዚኣብሔር ብምስማዕኻ ብቃል እግዚኣብሔር ብምንባርኻ ክመፅእካ ዝኽእሉ ፈተናታት ኩሎም ዝናም ዘነመ ትብሎም ወሓዝ ተዋሓዝ ትብሎ ነፈስ ነፈሱ ማለት መከራ ኣብ ከዓላውያን ድመፅእ መከራ ዝኣፍቅሮ ንዋይ ናዚ ዓለም ኩሎም ፈተናታት ናዚ ዓለም ኩሎም ፈተናታት ዝናም ዘነመ ወሓዝ ተዋሓዙ ዝበሃሉ እሳት እሞ እና ብፅኑዕ ቃል እግዚኣብሔርነት ዝተመስረተ ናይ እግዚኣብሔር ኣምላኩ ቃል ብሓቂ ተቐበለ ሰብ ምንም እንኳ መከራ እዚ ምርኣይ ንኽእል ኢና እምነቶም ፅኑዕ ዝኾነ ቃል እግዚኣብሔር ተመስረቱ ሰባት ምንም ትናወፅ ኣይትኽእልን ለምሳሌ 3 ደቂቕ ርኡ ደኣነ ስገዱ ማንም ካኣደዳድሕነኩም ኣይለ ተዘይኮነ ኣብዚ ሓውከን ዶክመንት በሃል ተሎ ምንም ጋጥርጣር ኢላ እትው ምክንያቱ መሰረቶም ፅኑዕ ትድሓዝዎ ቃል ብፅኑዕ ዝኾነ ቃል እግዚኣብሔር ተመስረቶም እና ሰባት መብዛሕትኡ ግዜ ሓጢኣት ዝሰርሑ ቃል እግዚኣብሔር بمسارة درجة في الذي مسرته بسلاوتي وصل بيا هواءكو نبيك كما يجي أبس لك نعاها كيف بدلسي نعاها قال أول بي يصور فيه أول بي أقمتكم معناته حتى أتكسر حسيت له تقال أول بي سلزله بقي ركح الفنينا وصل بيا هواءكو نبيك كما يجي أبس لك نعاها خيب بدليل نعاها من أنت في قيم له نعاها قال أول بي أقمتكم እና ዝናም ዘነመ ጎርፊ ጎረፈ ነፋት ብሎ ናይ ንኣጋኒንቲ ጎርፊ በቃ ዝናም ጎርፊ ነፋስ ኢሉ ኣብ ዝገለጦም ኩሎም ደቂ ሰባት ካጋጥሙና ዝኽእሉ መከራትና ሽግራት ለምሳሌ ንሓሰት ሰባት ክኹስና ክኽእሉ ተንኮላት ምስኣን ዳዓርሱ ናይ ህይወት ፈተና ሞት ወለድና ወዳጆችን ማጣት ኣዕርክትና ንስእን ንኽእል ሕዚ ደቆም ስለዲ ሰኣኑ ወይ ስለዲ ሞቱ ወምዲ እግዚኣብሔር ኣምላክ ካማር ድኽእሉ እዞም ኩሎም እዞም ዝናም ጎርፊ ነፋስ ተባሃሉ ዲዛ ዓዲ ካናውፅዎ ክድመከሩ ኩሎም እዞም ናይ ሰይጣን ፈተናታት ለምሳሌ ካብ ኣዕዳም ካብ ዓመፅቲ ዝኾነ ነገስታት ብዙሕ መከራ ክበፅሐና ትኽእሉ በቃ ብጣዕሚ ብዙሕ እዞም ዝናው ኩሎም ፈተናታት ጎርፊ ዝናም ገለ ትብሎምና እዞም ዝናውዎም ወላ እዞም ዝናው ወላ ያጋጥሙ ኣብ ልዕሊ ዝሰብዚ ወላ ያጋጥምዎ እዞም ነገራት እዚኦም ግን ይብል ጎይታ እቲ ገዛ ወይ እቲ ሰብ ኣብ ፅኑዕ ቃል እግዚኣብሔርነት ስለዝተመስረተ ክነዋወፅ ኣይኽእልን ምክንያቱ መሰረቱ ብኣለቱ ስለዝኾነ መሰረቱ ናዚ ሰብ መሰረቱ ብዝሓላፊ ጠፋኢ ንብረቱ እንተይኮነ ብዝኾነ ሓደ ግዜ ብልጭ ብካልእ ግዜ ክጠፍእ ድኽእል ዝና ተይኮነ ክብሪ ተይኮነ መሰረቱ ናይ እግዚኣብሔር ቃል ስለዝኾነ ትለዓለ ምንም ክናወፅ ኣይኽእልን ኩሉ ግዜ ከም ኢዮብ ጻድቅ እግዚኣብሔር ወሃበ እግዚኣብሔር ነስኣ ደኣይሉ ይናገር እምበር ምንም ክናወፅ ኣይኽእልን መን እዩ እዚ እቲ ናይ እግዚኣብሔር ቃል ሰሚዑ ዝገብር እቲ ናይ እግዚኣብሔር ቃል ዝሰምዕ እቲ ናይ እግዚኣብሔር ቃል ከም ጠቕላላ ፍልጠት ዝማር ኣይኮነ እቲ ናይ እግዚኣብሔር ቃል ሰሚዑ ዝፍፅም ሰብ ዓዱ ኣብ ኮኺ ዝተመስረተ ይመስል ናይ እግዚኣብሔር ቃል ሰሚዑ ኣብ ዝፍፅም ሰብ ዝመፀ ይምፃእ መከራ ዝተለዓለ ይለዓል መከራ ዝተለዓለ ይለዓል ንኣጋንንት ፈተና ዝተለዓለ ይለዓል ንኣላውያን ነገስታት ዛቻ ድኽነት ጥመት መከራ ስደት ናይ ወለዲ ሞት ናይ ዓርግቲ ምስኣን እዚኦም ኩሎም ከናውፅዎ ኣይኽእሉን ምክንያቱ ብቲ ልዕሊ ኩሉ ዝኾነ ናይ እግዚኣብሔር ቃል ተስፋ ብቲ ልዕሊ ቅዱስ ዳዊት ቃልካ ንመንገዲ ብርሃን እዩ ቃልካ ልዕሊ መዓርና ሰኮር ጣዕምን ዝብል ናይ እግዚኣብሔር ኣምላኩ ቃል ስለዝተመስረተ ምንም ክናወፅ ኣይኽእልን
ምንም ብናይ ጽኑዕ ናይ እግዚአብሔር ቃል ዝተመስረተ ሰብ ከም ዘይናወፅ ብጣዕሚ ኣብ ዙርያና ወይ ኣብ ታሪክና ብጣዕሚ ብዙሓት ቅዱሳን እዮም ሓስብዎ ዶ ኢዮብ ዝኩሉ መከራ ላወፅሖ احنا كنا ኢዮብ 0.9% ለመከራ በፅሕና ይፈልጥ ባት ኢዮብ ትርኢ ለኹም ዝኩሉ መከራ በፅሕዎ ምን ምክንናወፅ ይኽእል ብጣዕሚ ዝገርም ዓራቆተ ካደውእ ተወልደ ዓራቆተ ይኸድ እግዚአብሔር ወሃበ እግዚአብሔር ነሳ እግዚአብሔር ይሁን እግዚአብሔር ወስድ ወላ እግዚአብሔር ስም ዝተባረኸ ይኹን ይገርም እኮ احنا እግዚአብሔር አምላክና ብለኾነ ነገር ነመስግኖ ዝኾነ ትስእልና ናማር ልክ ዓማኒ እግዚአብሔር አምላክ ዝደይብልማ እግዚአብሔር አምላክ ለምን ኸደ ይሰማ እንዲያውም ህላዊው question mark ፍት ምልክት ዳምኡታን ከደና ክርስቶስ አምላክና ግን ተውሉ ሕዚ ኣብቶም ናይ ብእግዚአብሔር አምላክ ዝነብሩ ሰባት መከራ ኣይኾነን ዘየለ ኣብኣቶም ዘየለ ምንዋጽ ዘየለ ምክንያቱ መሰረቶም ኣኻኽሕ ስለዝኾነ ኣኻኽሕ ዝተባሃለ ናይ እግዚአብሔር ቃል ጽኑዕ ስለዝኾነ ናይ እግዚአብሔር አምላክ ጽኑዕ መሰረት ስለዝኾነ ብኣኻኽሕ ትመልሱ አንድም ዓለት ዝተባሃለ ጎይሳን አምላክና መድሓኒትና ኢየሱስ ክርስቶስ ትክክለኛ ዓለት ትክክለኛ ጽኑዕ መጸግዒ ክርስቶስ አምላክና ሁሉ ጊዜ በክርስቶስ ተመሰረቱ ሰባት ምንም ፈተና ወላ ተመጸ አይብሊ አነ ፈተና ስለዝመጸን ሃምዝ ኃጢያት ዝገብር አነ ፈተና ስለ እዚኦም ሁሉም ምክንያታት ክኾን አይኽእል ምክንያቱም በትክክለኛ ናይ እግዚአብሔር ቃል መሰረትነት ተመሰረተ ሰብ ነቨር ኃጢያት ክሰርሕ አይኽእልን كنا وصايف عليه ولا كعني بزي بتوصل درجة حتى تسرح نوكرتوس أملاكو ياو تلقيلو ودياو يزملس مالت نقول أنا دول إذا حزين نفس غرف إذا متعال كله نأجان أنت مكرة ناسوات تلاشى بزحات فتنات عالم تنبرت لها بتاعم بزحات فتنات بتلكرسنا كافتنا درحاقة أيقوني نجرجل أو كافتنا زير حق أو كرسنا لا نرخ على هالأخا أو صنعنا إجهر قال مسارة النتزيت مسارة خاجن كنا وسخايم زي مسار كنا وسخايم نجرجن أو عالت وي أو نكرسوس قال تتمثريت خا من ولا زت العالي إلا عال من تكون هم بيتقل يوم مسحب كبش نجرنا هذا كرسوس أملاكنا عيننا وزيزولو نمني نتنا إجهر قال سمعوا زي الصمة نت أمان إزيل تأخوني نت إمنو تبتجوار زنبر سلا تجوار إلى نهر لنا كل جينا إجهر قال أملاكنا نسمع عن المهارة نفسمه جنبي دخل أخواني كاو ليك أو أنت ولد لي عزي خالي تيولد ضم نفس غرفينا عدوتاي زنام نفس غرف ثلاث يوم زيهم فتنات يوم أو نا إجهر قال زي تمسرت وي أو إجهر زي نبرشة حسب كل جزء تلاوات يقول وي نبذت حس خمس عندي جن كل جزء بإجهر أملاك زي أنه تفعل عليه عينة مكراتات حسب تموت اللوي تقول زك آير هنا أمناتي قال سأني عزنبر زجت أميقت مكرة بنا إجهر قال زنبر مالته هذا الخوخ استهالي تصنع زخانة مسارات لكمنا كل جزء هم كدس داويت واستلبي هواءك نبي بك كما أي أبس لك نعرفها خيبدل نعرفها كهك أي ملس نعرفها تأزاز نعرفها حقي أو لبي أقمتكو أو لبي ساوركو بالفداي عندما نعنا كما كرنا كللا بمنتي عيت وريزا فنوتو بأكي بنبي بك قويتا وريزا من أسي وقت ولد من قد بمنتا يقنعك جبر زخيل بمنتا غير يصبقك جبر زخيل إلو كبرتن بأكي أنا كنا حق بمحله عرفة حزبت لمن أسي وقت استخافتي الصحة من قد خاقنا تجبر بمنتا يلك كرس بأكي بنبيك بنا إجزي أهير قال بمحله بأكي بمنت يارت وريزا فنوتو من قدو بمنتا يسخط بمنتا قنع يقبر بمنتا ينايصير قدانا يقبر ملسو بأكي كنا حق بمحله همز قويتا نايك قال سمعو جسد سو نايك جهر قال سمعي خا مفصم من قد خا مقنعي نايك جهر قال سمعي خا أو زفصم سويلي لا عدو أو خوخ حيز مسرتي مسبك أو خوخ حيز مسرته أو خوخ حيز مسرته جزا بدنب غيرو بتقريبا بتعم ببزح حصاو نمنام تمسر سسر حجزا صنعي مسارتنتو بدنب قال እግዚአብሔር ተመስረተ ሰውነት ለ ዝመጽ እንጻ መከራ ትናወጽ አይቀል እዚ ናይ እግዚአብሔር ቃል አምላኩም ሰሚዖም
ዝፍጽምዎ ምሶም ዘይፍጽምዎ ኸ እንታይ ይመስሉ ሕዚ ክርስቶስ ታኢልዎም ንዞም ከም ዝገብር ለባም ሰብ ረኹም ለባም ማለት ለካ ዓለም በሊዐያ ዝብል ብሓጢአት ዝድሰት ወዘተ ወዘተ ኣይኮነ እንታይ ማለት ለባም ብመጽሓፍ ቅዱስ ቃል ብና ክርስቶስ ቃል እንታይ እዩ ናይ እግዚአብሔር ቃል ሰሚዕካ ምግባር ብና እግዚአብሔር ቃል ምንባር ለባም የብል ብና ክርስቶስ አንደበት ለባም ምባል ብጣዕሚ ዓብይ ጸጋ ኢና ለባም ኢልዎም ንዞም ከም ዝገብሩ ነቶም ሰሚዖም ዝገብሩ ለባም ኢልዎም በእውነት ብናይ እግዚአብሔር ቃል መሰረትነት ጽንዓት ዝነብሩ ሰባት ለባም ንሕና ደአና አለ ወይ ንሕና አለ ልቦቱ ይዓድልና ታው ይቀጽል ክርስቶስ አምላክና ይህንን ቃል ሰምቶ የማያደርገው ሰው ሁሉ ናይ ቃል ሰሚዑ ዘይገብሮ ሰው ሁሉ ግን ቤቱን ባሸዋ ላይ እየሰራ ሰነፍ ሰው ይመስላል ዓዱ ኣብ ሓሸዋ ዝሰርሐ ወይ ኣብ ዕደ ዝሰርሐ ሰነፍ ሰው ይመስል ረሁም በእውነት ዓዱ ሓስወስ ሓጋይ ደረቕ ኮኑዋ ማይ ኣይለያውሉ ድገረው ድዕደ ዓዱ ዝሰርሕ ሰብ ካዝ ዘስሐቅ ሰብ ነው የለ ብጣዕሚ ዘስሐቀ ዓዱስ ገዛውስ ኣብ ሓሸዋ ዝሰርሕ ሰብ ካብዚ ዘስሐቅ የለ ብኖርማል ይትርለናዮ በቃ ሓጋይ ጎርፍ ምናምን ዝናብ ስለዘቋረፅስ ደሪቕ የሚሉ ገዛኡ መንበር እዩ ያው ኣብ ህይወቱ መንበር እዩ ኣብ ዕደ ዝሰርሕ ሰብ ብጣዕሚ ይስሐቅ ቅዱስ ዮሐንስ አፈወርቅ እንዳምንተይ ፍርኣብ ሓሸዋ ዓዱ ካብ ዝሰርሕ ሰብ ገዛ ካብ ዝሰርሕ ሰብ ዘስሕቅ ዘይፈልጥ ሰብስ መን እንዮ ሕዚ ብጣዕሚ ብዙሕ ደኺሙ ቅዱስ ዮሐንስ አፈወርቅ እንታይ ብጣዕሚ ብዙሕ ደኺሙ ዝሰርሖ ዓዱ ምፍራሱ በዓል ዓብይ መከራ እዩ ካብኡ ኢለ ግን መስሕቅ ሰባት እዩ ዝኸውን ባሸዋ ላይ ተባለ ኣብ መጽሓፍ ቅዱስ ለለ ገዛኡ ኣብ ሓሸዋ ዝሰርሕ ዘሎ እዚ ሓሸዋ ምስራሕ ዝተሃሉ ገንዘብ ማትካ ምዝራፍ ምንዛር ብሓሰት ምኽሳስ ንሰባት ማለት እዩ ብቻ ብስጋኻ ምዝራእ ኣብ ገላትያ ምዕራፍ 5 ዝዘርዘሮም እሶም ኩሎም እዮም ገዛኻ ኣብ ሓሸዋ ምስራሕ ኢሉ ጎይታና ክርስቶስ ኣቕምጠዎም እንሂ ማለት እዩ ባሸዋ ቅዱስ ዮሐንስ አፈወርቅ በቃ ዝርዝርዎም እዮም ይዘሙቱ ዝሽርሙጡ ዝስስኑ ዝሰኽሩ ብከንቱ ዝቁጣዑ ወንድሙን የሚቆጣ ነፍሰ ገዳይ ኢልና ነርና ወን ንሓው ዝቁጣዕስ ቃታል ነፍሲ እና ኩሎም ከምዚኦም ዝገብሩ ዓዶም ኣብ ሓሸዋ ዝሰርሑ ዓብዳን ይበሃሉ ሓስቦ በቃ ሕዚ ናይ እግዚአብሔር ቃል ሰሚዖም ዘያተግርዎ ሰባት ዘይሰርሕዎ ሰባት ገዝኦም ኣብ ሓሸዋ ዝሰርሑ ይመስሉ ርኢኹም ዶ ናይ ፅቡቕ ኣፈላላይ ሰነፍ ሰብ ይኮይልዎም ንዞም ሓደ እዞም ብስጋኡ ዝዘርእ ምብስባስ ይዓጭድ ይልዎ ቅዱስ ጳውሎስ ኣብ ገላትያ ምዕራፍ 6 ብስጋኡ ዝዘርእ ማለት ብሓጢአት ዝዘርእ ምብስባስ እዩ ዝዘርእ ናይ ስጋ ስራሕ ምብስባስ ዝዘርእ ምብስባስ ብመንፈስ ዝዘርእ ግን ህይወት እዩ ድዕጭድ ይብል ቅዱስ ጳውሎስና እዞም ብስጎም ዝዘርኦም ዓዶም ኣብ ሓሸዋ ዝሰርሑ ኢሉ መጽሓፍ ቅዱስ እናገሩ ዘሎ እዚ ዓለም እዛ ነባሪት መስላቶም ዕድመ ልክዖም ብስጎም ጥራሕ ዝሰርሑ ሰባት በእውነት ዓዳቶም ወይ ገዝኦም መንበር እዮም ሰማያዊ ዓዶም ኣብ ሓሸዋ ዝሰርሑ ኣብ ምብስባስ ዝሰርሑ ማለት እዮም ዓድኻ ኣብ ሓሸዋ ምስራሕ ማለት ካይልናዮ እዞም ናይ ገላትያ ምዕራፍ 5 ተዘርዘሩ ልዕሊ 15 ናይ ስጋ ስራሓት ንሳቶም ገዛኻ ኣብ ሓሸዋ ምስራሕ ማለት ምምንዛር ማለት እዩ ገዛኻ ኣብ ሓሸዋ ኣብ ገረብ ጎርፍ ኣብ ዳግም ምስራሕ ማለት ምስራቅ ትባል መስሓውካ ምስላቅ ቅማሓዝ ታይና ማንብሎም እዞም ኩሎም ማለት ካብ ክርስቶስ ሰነፍ ሰብ ይመስል በእውነት ካብዚ ዓቢ ስንፍናታ እንዲሁ መቸም ዓዱ ኣብ ገረብ ኣብ ሕፃ ክቢ ዝሰርሕ ምናምን ምለኽኩም ሰነፍ ዋኹም ትልዎ ካዝ ደዓቢ ግን ዘላለማዊ ህይወት ልሃሎ ብስጋኡ ዝዘርእ ስለ ስጋ ነገር ጥራሕ ድሓስብ ስለ ሰማያዊ ነገር ደሽቆረሰ ካሱ ብላዕሊ ብጣዕሚ መሕዘን ብጣዕሚ ሰነፍ ሰብ እና ኣከኣቢዋ ኤልያስ ኣነጻጽርዎ ድግዚኡ ብስጋዊ ዓለም ተርእልናዮ ኣከኣብ ብጣዕሚ ሃፍቶም ንጉስኡ ናዚ ዓዲ ኤልያስ ግን ምንም ነገር ኣይብሉ ጥራሕ እግዚኣብሔር ድነዎ
ناذا عدي نقص خونو أكاب جد ديزجل سودي إلياس بتعمي فرح صنه إلياس تلالي سواتي تطونه مغنياتو نقول لهم أفلا عدخ أو حشوة أم هناسنا عدخ أو خوحي أم هناسي بنا إجزارك المسارة نتأمن وارنا بنا عالماوي مسارة نتأمن واري أفلا لهم إتهم منهم ديولهم نتهم بسقاوي عالم وي بسقاوي تسوي نتهم بزح زلوهم زبال بتعم يفرحوا هواريات إن أيهودايان ريهم هواريات منهم زي ولا بتعم وحدات أو زقوا زي بهالو جنا عدم أو خوخ حسلا زي مسرته بتعم بزح فتنات تكو عن ولا توسحهم هواريات يكوني زفرح هواريات يكوني زتنقوا تم مكرا زوصح أيهودايان تم مكرا زوصح علويان لعل نساتهم يتنقوا نا كل جزء عدم أو خوخ حد مسرت ساعات أين وصل عدم أو خوخ أو عالم زي سرت ساعات جن سلام يقول سور سلام يقول سجمر حتى يتسرح سلام يقول من سلام يقول هؤلاء سل كريستوس الناقور لما نا قتلهم من دون كريستوس أملاكنا بفقده أو موت سلسة حول نايز سو أيدم أو العلنا تاوم صدق خمسة لهم تمر له دون لا أيدنا ولا إلى ولدنا خمسة يقولوا مالتي نايودن أبدكنا أولدنا يخون لهم كم زي محل حزي مهيرنا أيود تمدلو لسك إلى أملاك تمهالو دون لا إلينا ولا إلى ولدنا يبيلو الأبا قريس كاونجل وسين مايتو مهيرنا أيود محور تأكو لسك إلى أملاك تمهال أملاك نمسقال تمحالو دوم لا علينا دلع ولدنا وخلهم تسكع دراقهم همدنا هم دي سقالوا هاريا سلي كريستوس تناقرلو ناس وايز دم ولهم هو كتجمرونا كل جزء حاتياتنا السلام أقول بينا يهوكو እና ኩሉ ግዜ ዓድና ኣብ ከውሒና ሃንፅ ይግበአና ታይሉ ጎይታ ዝናም ዘነመ ወሓይ ዝወሓዝ ነፋሳት ነፍሱ ነፍቲ ገዛ ደፍእዎ ወደቐ እውን ኣዋዳድቆ ድማ ዓብይ ኾነ ብጣዕሚ ዝናም ዘነመ ፈተናታት ምስ መፁ ኣብ ናይ ቃል እግዚኣብሔር ዘይነብር ሰብ ምውዳቕ በቃ ኣብ ቀረባ እዩ ኣብ ቀረባ እዩ ሓደ ሰብ ንሕና እኮ ቀደም ዲያቆናት ኢና ንሕና ቀደም ክርስትና ኢና ፀንሕና ርኢናዮ ኢና ከም ዘይጠቅም ምናምን ይብልካ ነገር ግን ተይሉ ዮሃንስ ድማ ኣብ መልእኽቱ قدم يمسانا أي نوري مسانا تزنور نورن صاني عم نور نورن قال يجار صنعات نبرلا مسخادك توصل قنينا أو قال يجار مسارة النت زيت مسرة الساعة بيزك قال يجار بمعنى مغنيات دخانة فتنات أقات من ديتا لك أي لي بك وديا مخاري وديا موداقينا كل جزي قال يجار صنع مسارة أو قال يجار صنع مسارة استمسارة سزموس أيمصو ምንም አይሊ ዘይተመሰረተ ሰብ ግን ንእሽተይ ፈተና ወላን እያ ተካሒዶ ምክንያቱ ኣይተሰቆረ ምስ ውሽጡ ኣጣዕሙይ ኣብዚ ዝናም ዘነመ ወሓዝ ነፋሳት ነፈሱ ኣብዚ ድማ ሊቃውንቲ ሳይብሉ ዓንቶ እውን ቦኽ ከም ዘበልኽዎ أو قال إجزار أو مسألة إجزار زي تقولنا ساعات علامة أو لومي زخون حاسوم يفعلالي لمثال زنام زنامي زنام فري فري يقولوا لك أنت زنام فري فري نا حدر نقدر منامني ولا ما يحسوا بقى عالم بقى قال عمولات دسالو حدر ما نقبرني هنا ولا ما يحسوا زيت الحدر منام مسزوج قاعد توعلت له مالي قالوا له وحاز غورفي شلو دخد منم أول شلو بحطه دامل سقولي مالتي غورفي أي حدر مقار اللي بقى سقول خو سنجل خان خامن واري زيد اللي منامن زي مسدير له علم حقق يبصروا سنجل زمسلو يلي منامن يقول منم علامة بالس اللي حاسهم سقول يزقلات كاولي لا نفاس فري ولي كسو دخانة سليد زين أبو سلك قدامان أبو تسلمنا كوسات دخانة سند حوق عومله بق زعلم منا نزمسلو ويلي نكرشوس أملكنا زمسلو ويلي منا من مش زور ساعة توعلهم لا بقى لك عم هون بقى أنا لك من إنه لما بدنجة قبره اليوم أوقات إجزار مسيرة نزيت مسيرة كل ذي حسوا مش زعل وقام زخان حساولي لمثال سوقنا زي بساعة عالم وسنايرة هذا حدش بقوي حدار مس حدار دقر أطولد ونامن الأمر وسه بقى بهندس حدار نقر أنولد من أي سوق الخاسين كلهم خامناري
هم الخام منور دمسلو ونجار له سنجل تعمله مسجل توعله الساون خام بقى وهلا ما نخاف بقى همز حسن يرى وديو حساب خام كيار تشنج نقال لا لا مس ممنان منام مسلا قدام منام اشتي تحاسو تحاستون تون بقى لما نخاف እዞም ኩሎም ኣይጾንዒ ለምሳሌ ተሃንዱ ሓዳር ንሕጎር ለሓዳር ምፍራስ ኣቃሪ ንሕላም ደይ ተዘጋጀወሉ ምክንያቱ ኣብ ሓዳር ውሽጢ ዳጉልዎ ፈተናታት ኣብ ሓዳር ውሽጢ ቶይቶ ዓይነታት ነገራት ሃም ዳጉልዎ ንሕላም ደይ ፈለጥ ኣትይዎ ሃምዝ ኤክስፔክት ወይ ሃምዝ ትጸብይዎ ዝኣተ ስለዘይኾነ ሊፈርስ ምንኩስና እውን ሃምዝ ትጸብይዎ ብብልሓት ወይ በሲሉ ስለዘይኣቶ ዝኾነ ነገር ትብሎ ቆውዕ ደውሪ ክኣቲ ይኽእል ሲንግል ላይ ሃምዙ ዝኾነ ግዜ ክሓልፎ ክኽእል በሃንድ ስለዳኣትዩ እና كل جزية كريستيان جن أو قال إجزاهر نبرس جن أستوعب النجارات بأستوعب الآن بشكل كبلاولي نا دخانة قوامي زوم صارك أن وي زوم مسار بناء زارك المسارات نتمتر الساعات جن حاسان نوم علامان نوم كو صحل جدولي دمون كسنا دحون دمون كسنا دادولي ونجارات كم مهرم حدار جبرن الآن خانوله برجعت بسخنة رامي بسمعت أيمون كسي بسمعت حدار أجبري شلون لا وي بعلامة عند ديوانه سقلها همزلهم أين بري مالتي نا كل جزية بناء زيارك على مسارات النت ننبر لنا سواء نالم عند كونسك عودي تغلب الناس لنا يرؤس تودي تصلح مع رافع سرح هذه أو سماي نايز نبر نابوي فقط زجبر يصدق بي ጌታ ዝብለኒ ጥራሕ ኣይጸድቅኝ ያኔ ራወል ጌታ ዝብለኒ ጥራሕ ኣይጸድቅና ኩሉ ግዜ ቃል እግዚአብሔር ዝፍጽሞ ሰብ ልባም ተባሂሉ ብናይ ክርስቶስ አንደበት ይመስገን ቃል እግዚአብሔር ዘይፍጽም ሰብ ድማ ሰነፍ ተባሂሉ ዓዱ ኣብ ሓሸዋ ዝሃነቱ ይስሓቆ በአጋንንቲ ይስሓቅ ዓዱ ከዓ ይፈርስ እቲ ዝነበሮ ኑሮ ይፈርስ ብስጋ ስለ ዝዘረ ምብስባስ ዝዓጽል ማለት መጨረሻ ስለዚህ ሁሉ ጊዜ ቃል እግዚአብሔር በመንፈስ መንዘር ቃል እግዚአብሔር አምላክና ጸንዕና ልባም ተባህልና በክርስቶስ አምላክና ምንተን ምስገን ሁሉ ጊዜ ንሰምዓና እግዚአብሔር ቃልና ንፈልጦ ንሰምዓ ጥራሕተ ይኮነ ንፍጽሞ ይበቃ ተፋቀርቱ ለከሶስ ተፋቀር ቃልኩ أخواني بسماء نجر رميدر نجر كبونة نكرسوس حقكم بسلام ده نبر جرامي قالكم نكرسوس أملاكنا حقي أخواني بسماء يوم ما حدقوا سر أمدركوا كرسوس أملاكنا ده أززوا نجر كاد في الصم نيرو أمد زخل الأرنت أي مسألة نيرو نجر جن زخل ناتورنت خل سلام نامس أن من تات ما إذا حتى صورة من يتيل خامة بسمنا كرسوس تختل تنازل ግን ዓዶም ኣብ ሓሸዋ ዝሃነፁ ናይ እግዚአብሔር ቃል ሰሚዖም ዘይገብርዎ ማለት እዩ ኩሉ ግዜ ብዙታት መከራት መጽ ነገር ግን ወላ እኳ መከራ ዝመጽ ምጽእ ዓድና ንሕና ኣብ ቃል እግዚአብሔር መሰረትና ታሃኒጽና ግን ከምቶም ኣቦታትና ከምቶም ናይ እምነት ዓምድታትና ከምኦም ኢና ንሰግሮ እምበይ ምን ዓይንና ወፂ ማለት ሐዋርያትን መልፈቶም በእውነት እሊ ቅዱስ ጳውሎስ እሊ ቅዱስ ጴጥሮስ ንርእዮም እስካዕ መስቀል አናኮ ወይ ምስአን ወይ ጥመት ምናምን ገጥሙና እኮ አንከልዩ ድሞት ዳብጽሕ መከራ በሃይማኖትካ አይገጠመክ ምንም ታዩ ክንድት ዘይትኽእልዎ ንኽትፍቶን ዘይፈቅድ እግዚአብሔር ዝተመስገነ ይኹን ደለዎ እግዚአብሔር አምላክና ዝተመስገነ ዝገብሮ ሓደ ንዓና ልዕል ዓቅል ክንፍተን አይፈቅድና ግን ብዛት ጽሕና ነይ ነገር ግን ቅዱስ ዮሐንስ አፈወርቅ መከራታት ዘወጽሑ ንዓኻ ብቀደም ኢለ ተነጋጊርና ነርና ኣክሊል ዘውኻዮም እዞም መከራታት እሶም ንዓኻ ብጣዕሚ ዓበይቲ ጥቕሚዮም ወለድ ፈተና ክርሕቆም ከለው ሓጢአተኛ ኮነ ሰይጣን ንዕቆንም ዝብሉ ምክንያቱ ፈተናታት ዝበዝሑ ኣብቲ ጽኑዕ ናይ እግዚአብሔር ኣገልጋሊ ሰይጣን ብደንብ ገይሩ ዝፍትኖም ንመን ምቶም ናይ እግዚአብሔር ሰባት እዮም እምበይ ኣብ እንታይ ይበሃል ኣብ ሕቁፉ ወይ ኣብ ናቱ ግዛት ዘሎ እንታይ ክፍትኖም ካብ ሰይጣን መንጋት ወጽእ ተለኻ ግን ሰይጣን ፈተናታት ይብዝሐልካ ሕዚ ፈተናታት ላበርትዕ እስኻ ላበርትዕ ካብ ብልኸርካ ቁጥሪ እሱ ላበርትዕ ድኸድ ሰይጣን ላበርትዕ ብድኸድ ግን እዝና እግዚአብሔር ጸጋ ምስኻ ስለድና ላሸንፍካዮ እስካዕ መጨረሻ እስካዕ ዲቃርብካ ድረስ ሳውጽሕ ከወይነ እሳት ምናምን ተውጽሕሉ ኣቦታት ክቃርቡ ማይኽእል ይብሉ ድምፍታንና ኩሉ ግዜ ኣብ ፈተናታት ትመጽኡ ኣለዉ ዝናማት ትዘንቡ ተለዉ ጎርፍታት ትጎርፉ ተለዉ
ንፋሳት ትነፍሱ መሰረትና ከይናጋዕ ሃይማኖትና ከይንክሕድ ወይ ኃጢአት ከይንሰርሕ እዞም ድልናዮም ለምሳሌ ጥራሕ ብደጋዊ ፈተናታት ያትቆፀርዎ ለምሳሌ ንኃጢአት ፈተና ነው ዝሙት ክሕይለካ ከሎ ናይ እግዚአብሔር ቃል ኣብ ልብኻ ተሰዊርካዮ ለምሳሌ ከምዛ ዓንቶ ዘናዮ ሃምና ቅዱስ ዳዊት ንዓኻ ንኸይብድልስ ቃልኻ ኣብ ልበይ ሰወርኩ እንተይልካ ወይለለ ዓድኻ ብናይ እግዚአብሔር ቃል መሰረትነት ህይወትካ ብጽኑዕ ናይ እግዚአብሔር ቃል ንዝሙት ዘሸንፉ ጠቀስታት ኣብ ህሊናኻ ኣቐሚጥካ ተኾይንካ ጎርፍታት እዮም ንሳቶም በነገራችን ንዓኻ ካብ ህይወት ከውፅእ ዝኽእሉ ዝኾነ ይኹን ናይ ኃጢአት ጎርፍታት እሱም ግን ጎርፍታት እዮም ንዖም ተሸንፎም ግን ብምንታይ ብናይ እግዚአብሔር ቃል መሰረትነት እቲ ዝተመሰረት ካል ናይ እግዚአብሔር ቃል ጽኑዕ ብምግባር ስቁልካ ብሸለልተኝነት ምስማዕ ስቁልካ ንጠቕላላ ፍልጠት ናይ እግዚአብሔር ቃል ምስማዕ ተይኮይነ በቃ ንህይወት የድል ናይ እግዚአብሔር ቃል ህይወት እዩ የሄጅሰን አፉ እላፍ ወርቅ ብሩር እቲ ንጉስ እቲ ቅዱስ ንጉስና ካብ ብዙሕ ወርቅን ብሩርን ስናይኻ ቃል ይሰምዐን ደስ ይብለን ቅዱስ ዳዊት ተሓስቡ ዓለም ዝገዝእና ልዕሉ ኩሉ ዞም ናይ እግዚአብሔር ቃል ለሃምዱ ሕሽ ፈልጥካ ቃል እግዚአብሔር ብትኹረት ብህይወትነት ምምልኻት ካብኡ ንዞም ኩሎም ፈተነታት መድሓንቶም ናይ እግዚአብሔር ቃል ናይ እግዚአብሔር ቃል ኣብ መብዛሕትኡ ሰብ ኃጢአት ዝወድቕ ናይ እግዚአብሔር ቃል ካብዚ ምፍላጥ እዩ ሕዚ ምፍላጥ ዝኾነ ነገር ምትሓዝና ምፍላጥ ሕዚ ምፍላጥ ምስትምቓር ማለት ምስ ውሽጥኻ ብህይወት ትነብሮ ገለ ካም ጠቕላላ ፍልጠት መሓዝ ተኾነ በቃ ብያማን ብህይወቱ ናይ እግዚአብሔር ቃል ፈልጥ ሓደ ሰብ ቢያንስ ውሉውሉ ከኃጢአት ምውፃእ ኣይተርፉ ቅዱሳን ተፈልጥ ኣታ ሰብ ወላ እኳ ዓኒ ቃል እግዚአብሔር ላሰማዕኻ ኃጢአት ምግባር ንሕዳ እንደ ሓደግኻ ቃል እግዚአብሔር ምስማዕ ግን ከይታቋርፅ ቢያንስ ግን ወላ እኳ ዓኒ ከኃጢአት ኣይትውፃእ ኃጢአት ምስራሕኻ ግን ትፈልጥ ኢኻ ሶ ኃጢአት ምስራሕኻ ተፈሊጥካ ድማ ሓደ መዓልቲ ናብ ንስሓ ተበቃዕካ እዩ ናብ ንስሓ ከበቃዕካ ኢና ቃል እግዚአብሔር ኩሉ ግዜ ስማ ቃል እግዚአብሔር ኩሉ ግዜ ኣን ቃል እግዚአብሔር ኩሉ ግዜ ትማር በእውነት ቃል እግዚአብሔር ኩሉ ግዜ ትማሩ መጽሐፍ ቅዱስ ኩሉ ግዜ አንብቡ ኩሉ ግዜ ማለት ነጊሮኩም ብዝሓለፈ ካብ እግዚአብሔር አምላክ ዝተላእኸ ደብዳቤ መጽሐፍ ቅዱስ እና ካብ ፍቅረኛ ዝተላእኸ ደብዳቤ ካብ ፍቅረኛ ዝተላእኸ ደብዳቤ ንምንባብ ብጣዕሚ ኢኻ ትሽኩል ናይ ህይወትካ ናይቲ ብህይወት ዘነበረካ ናይ እግዚአብሔር አምላክካ ደብዳቤ ንምንባብካ ክንደይ ትሽኩል ኣለኻ ንቃል እግዚአብሔር ብደንብ ናን ቃል እግዚአብሔር በደንብ ካመንባብ ኢኻ ምንባር ትጅምሩ መብዛሕትኡ ስለ ዘይፈልጦ ዘይነበረ በነገራችን ላይ ጣዕሞታ አይምሩ ከመሄር እግዚአብሔር ቸርሃም እንደሆነ እዩ ቅመሱ ታለ እግዚአብሔር ቸርሃም እንደሆነ እግዚአብሔር መሐራም እንደሆነ እግዚአብሔር ይቅር ሃልያም እንደሆነ እግዚአብሔር ፍቅር ይሃም እንደሆነ አይነን ረኾ ኣብ መጽሐፍ ቅዱስ ውሽጥ ረኾ መጽሐፍ ቅዱስ ታንብለና ፍቅሩ ይሽቀረና መጽሐፍ ቅዱስ ብጣዕሚ ንብበል ብጣዕሚ ማለት ብጣዕሚ ህጉለ እግዚአብሔር ንጹህ ወይ መጅጥ አለ ነፍስ እግዚአብሔር ሕጊና እግዚአብሔር ቃል ንጹህ ድታ በኃጢአት ብጠልቀት ነፍስ ላይ ይምልሳው አስወም ለሐንተ ነፍስ ከኃጢአት ዓለም አንጹህ አንበረዶ አንጹህ ነው አለ ገብራና እግዚአብሔር ቃል በጣም ንጹህ ስሙ ለእግዚአብሔር እሙን ወያጠብ ህፃናትና እግዚአብሔር ምስክርና እግዚአብሔር ቃል ወዘሙ እሙን በቃ ሐቀኛ ወያጠብ ህፃናት ለህፃናት ለጠቢባን ይገብሩ ለህፃናት አእምሮ ዳአውዳን ንጹህ ሕሳባት በጣም ጠቢባን ይገብሩ እና ናይ እግዚአብሔር ቃል ብምልአት ምስማዕ ኩሉ ግዜ ምስማዕ ኩሉ ግዜ ምስማዕ ትገብሮ ስለዝገብረካ ቃል እግዚአብሔር ኩሉ ግዜ ስማዕ ኩሉ ግዜ ተማሃሩ ጎይታና አምላክና መድኃኒትና ኢየሱስ ክርስቶስ ብዝሓለፈ ለነገረኩም ቃል እግዚአብሔር ምስማዕ ታይባ ዘይውሰድ ጸጋ ኢልዎ ዘይውሰድ ጸጋ ቃል እግዚአብሔር ከፍ ይልካ ምማር ዘይውሰድ ጸጋ ማርያም ሃሪት መክፈልተ ሰናየ ዘእያይድዋ ማርያም ማንም ዘይወስድላ ማንም ዘይምጥላ ገራሚ ዝኾነ ዕድል መሪፃ እያ ገራሚ ዝኾነ ሃፍቲ መሪፃ እያ ደላ ጎይታ ንምንታይ ቃል እግዚአብሔር ከፍላ ስለሰብዕት ለምሳሌ ማርታ ኣብ ገዛ ኣብ ጓሮ እንጀራ እናሰንከተት ጎይታ እናምህረን እዩ ከፍላ ካብቲ ምስራሕስ ናይ እግዚአብሔር ቃል ምስማዕ ዝሕሽለ ኣብ እግሪ ጎይታ ከፍላ እናተማሃረት ላሃለት ማርታ ብምስራሕ ስለዝደኸመት ኣሕዝነካ ኣነ ኣብዚ ናባኸን ኹሲ
خد حق زيايت لا دخل أنا قويت حتى لا مرتا تقلوا مرتا بروح تلف عيت زد اللي جن وحديو صو تزد اللي وحده هون لهالك ساعات قال إجزاء نسمع جزيسون تزد لكم ما وحدي بنا إجزاء فقط يوم تزد لك أنا جر واحد لهالك جني تزد لك أنا جر بوزي مسلك طرح بمسرح خاطر قلني مسلك أنا قال إجزاء نسمع بيت إجزاء مكتزجسات እንጀራ ዓለም ይወስዶም ዘድሊ ነገር ግን በጣም ውሕድ ነይሩ ምስና እግዚአብሔር ቃል ወሲኻ ዘድሊ ነገር ውሕድ ነይሩ ግን ሰባት ነቲ ውሕድ ዘድልዮም ብዙሕ ይለፍዑ ነቲ ብደንብ ዘድልዮም ነቲ መክፈልተ ሰናይ የተባለ ገራም ዝኾነ ዕድል ግን ትኹረት ኣይህብዎንና ኩሉ ግዜ ብእውነት ቃለ እግዚአብሔር ብምስማዕ ኣይትተሃኮይ መፅሓፍ ቅዱስ ለለ አንብቡ ኣብ ህይወትኩም ኣብ ዴይ ቱ ዴይ ላይፍኩም መጽሐፍ ቅዱስና ምንባብ ፕላን ያለው ቢያንስ ዋን ቻፕተር ሓንቲ ምዕራፍ ማለት ዴይሊ ሓደ መዓልቲ ሓንቲ ምዕራፍ ምንባብ ብጣዕሚ ወሳኒ ምክንያቱ ሓንቲ ሃምድ ነገርና እዩ ካብ ፍቅረኛ ዝተልኣኸ ደብዳቤ ንምንባብ ብጣዕሚ ክትሽኩል ካብ ፍቅረኛ ዝተልኣኸ ደብዳቤ ንስኻውን ብጣዕሚ ክትሽኩል ካብቲ ህይወት ዝካ እግዚአብሔር ኣምላክ ዝተልኣኸ ደብዳቤ ግን ክሳብ ሕዚ ህንደ ገጽ አንብብካሉ ብጣዕሚ ብዙሕ ገጽ ሁ ሰሊልኻነ صح هندي قص أم بخال زي تياكين كله خندنا مصحف قدس كنت ترى مصحف قدس بعرس قلت وزي فلت تسوي لك اللي خلينا بس لا حازي كلهم عايزين ياكم تاج موبايل نكم سو كلهم مصحف قدس نياكم مالك له حاله بحاله زين وخص هم قاعدين قاعدين ببرانا طرح سلازي قلنا سلازي رخوخ إلى خاتم مخاني له ساعات أفني نا ቃል እግዚአብሔር ነው በቃ ሶ ሲምፕል በጣም ታይድባል የመና ቃል ሌላ ዝኾነ ሰዓት ሆነ ቃል እግዚአብሔር ድምናብ አይነት ታከይ እዝን ተላንገብ ገርና ዓድና ለአውኾ ሒና ንጾ ቢግዜ አዚ ምስማዕ ምድሓን ካ ምስማዕ الحዚ ምስማዕ ናይ እግዚአብሔር ፍቅሪ ይስቆረ ከተን ብልኸና ቅዱሳን ገድል ትሪ አው ውሽጥና ሓድሕድካ ህይወት እንዴ حوارات إذا كله فتنا لا وصح منهم تيتناول إتريهم سلست دقيقة دحاول وتو لا تهالو منهم دحاول أنا أتي ولهم تر لخايم باي أنا ما تعنيت مكرر بس مسناتهم تنص صارت لكم يعني الزيجبا ميبالا دلهم أوز توز بحال يخونني الخات هو تخات النص رجورك مسيوت خالات تعرض قال إجزارتان بالله تخكلني كريستيان تكون عدخه عزي يتوقع عزت علينا اغزيار قال يتباهي ود صنع مسارتي اوته الناس اما نم تساكي تقبر يغرك مخنياتو بزحات حملي ناو كودنصور حملي هيرودس دول بنكسنات متمكحو بنا اغزيار مكسفت لاموت اوزوش تريميخا بزحات هفاتم بهفتم لا تمكح جن هاهيوت الناوز ترخوم يخا بزحات جن من ነገር ተይውለም ኩሉ ነገርና ኮይኑ ትረኸውኒ ኢኻ አምዝ ቅዱስ ጳውሎስ ዘለ አነ ምንም ነገር ይብል ኩሉ ግና ይብል ምክንያቱ ምንም ነገር ይውል ናይ ዋዕሉ ዘለ ኩሉ ነገር ይውል ግን ለለ ኩሉ ነገርና ዝብል ምክንያቱ እቲ ኩሉ ነገር ድፈጠረ ክርስቶስ ናይ ጳውሎስ ስለዝኾነ ስለዚ ጳውሎስ ዝሰአነ ነገር ይውል ማለት ነው ተደሊ ደመና ጠቅስ ከን ምንም ዝጎድለ ነገር ይውልና ሰባት አነ እግዚአብሔር ቃል እንትነብሩ ተለው ብና እግዚአብሔር መሰረትነት ትነብር ተለና ዝሰአነና ነገር የለይ ዝሰአነና ነገር የለይ ትለኹም ሃፍቲታ ጉልነኹም አይኾነ ኣብ ድኽነት ኾንኩም ኳዕኒ ሕጉሳት ትኾንኩም ዝለኩም ዘሎ እምበይ ብምስአን ብምግናይ አይኾነ መንግስቲ እግዚአብሔር ትልካ እዚ ምድሪ እዚ ንሰርሐሉ ሶ ምስአንና ምግናይ ዘያናው ጽካ ትኾን ተኾይንካ ኣብ ናይ እግዚአብሔር ቃል መሰረትነት ትኾን ለኻ ትስእንለኻ ከይትቆርዕ ማኖ ትስእንለኻ ተስፋ ከይትቆርጽ እግዚአብሔር አምላክካ ከይትክሕድ ታግንለኻ እግዚአብሔር አምላክካ ከይትርስዕ ብዝዳግነካ ይሃፍት ኩሉ ነገር ምግባር ድካልካ ከይመስለካ ድዚ ኩሉ መድሓንቱ ናይ እግዚአብሔር ቃል ብምልአት ትፈልጥነካ ሃፍቲ ምንም ነገር ሃምደ ይገብር ካብ ምንም ነገር ሃምደ ያድሕነካ ጥራሕ መንበር ትጥቅ እንድሕቲ ጠቕምካሉ ግን ብሰማያት ዓዲ ትሰርሐሉ ሃም ትኽእል ትፈልጠሉ እንታይ እንተይልካ መጽሓፍ ቅዱስ ድኽነት ካለለ ካብ ምንም ነገር ሃምደ ያቀርልልካ ናልኣልኣዛር ታሪክ ርኢኻ ናሃዋርያት ታሪክ ርኢኻ ምንም ነገር ደውሎም دي أجرم حنت أراه اللي طرح أجرم منهم نجر دولهم هواريات رخا تسفى تقرص للا دخاخون بإجزاء أملاك خاتسفى تجبر إجزاء أملاك ديسأرك أنو دي دخان تاتو هم ريح حد قوم للا هي إذا يتنسى إجزاء أنت جارهم لمكان
ስለነዳን ጩኸት ሕዚ ክልዓል ኢለ እግዚኣብሔር ኣምላክ ኣብኡ ትረኽበና ኩሉ ግዜ ኣብ መከራ ኣብ ተሓጓስ ኣብ ኩሉ እግዚኣብሔር ኣምላክኻ ከይትርስዕ ከይትብል ዝገብረካ which is ቃል እግዚኣብሔር ቃል እግዚኣብሔር የነግረው ለህዝቡ በመጽሐፍ አምተዋለ እግዚአብሔር አምላክኻ ላትናገረካ ምን ተሰምዖ ኩሉ ግዜ መጽሐፍ ቅዱስ አንብብ ካለለ ለጠቅላላ ህይወት ማነው ለጠቅላላ ፍልጠት ጥራሕቲ ይኾነ በህይወት ትነብረሉ ናለማዕነት ትምህርትና ተወልዎ ቃለ ሰምዑ ድገብሮ አድአው ኸሕዛነ ይመስል እሱ ለበሚ ቃል እግዚአብሔር ለለ ታንብልኻዮ ትመሃርልኻዮ ለለ ህይወት ታግኘሉ ትነብረሉ ሃምዝልኻ ንሕነብር ካለ በቃ ክርስቶስ መስልኻ ምስ በግዑ ኣብ መንግስቲ ሰማያት ብዘለኣለም ንግስኻ ትነብር እግዚአብሔር አምላክ ብቸርነቱ ብምሕረቱ ይዓድለናና ኩሉ ግዜ ቃል እግዚአብሔር ደምን ኣሕዋት ዓይኒ እንታይ ይባሃል ዓይነ ስነፍ ኣብ ኾኽሒ ስለ ዝተመስረተ ግና ኣይወደቕን ርኦም ኣብ ኾኽሒ እንድሕላ መሰረትካ ፈተና ድመፅእ ይምፃእ በእውነት ኢዮብ ማርኤዎ ከኢዮብ ብላዕሊ ሙኑ ሰለስቱ ደቂቅ ማርኤዎ ሰለስተ ወጣታት ከማሕና በእውነት ግን በእውነት ኣብ እግዚአብሔር እንድሕር መስረትካ ወጣት ግዛዕ ኣይትዲ ምንም ካብ ፍቁር ዘናውፀካ ነገር ኣይህሉይ እና ኩሉ ግዜ ዓድና ኣብ ኾኽሒና ንጥኾኽሒ ተባሃለ ናይ እግዚአብሔር ቃል ፅኑዕ ስለ ዝኾነ ናይ እግዚአብሔር ቃል ወይ ድማ ክርስቶስ ኣምላክና ኾኽሒ ኣባቶታትኩም እንትሓልፍሉ ካብ ዝኾኽሕቶት እዮም ትኾኽሒ ድማ ያ ማለት ክርስቶስ ነበረ ሃምደለ ቅዱስ ጳውሎስ ትኾኽሒ ክርስቶስ ትኾኽሒ ናይ እግዚአብሔር ቃል ፅኑዕነቱ እና ሰያጥን ምትልዓል ማትልዓሉ ኣብ ኾኽሒ ስካዕቲ መስረትካ እናውፅኻይ ወላ እንድሕላሚ መሰረትካ ሓሸዋ እንድሕኾን ግን ኣብ ኮነ ዶ ዝናም ዘንኡ ውሕዙ ንፋስ ነፍሱ ብኾነ ሽው ትውልደለ ትፈርሽ ትኽእል ኢኻ ከይትፈርሽ ኣወዳድቃኻ ዓብይ ከይኾን ሃም ዲያብሎስ ማለት ተሓስቦ ኣወዳድቃኻ ዓብይ ይኹን በቃ ኣብ ኾኽሒ መስረቱ ኣብ ኾኽሒ ትመስረትካ ማለት ዝሰማዕካዮ ጎርኡ ኣዝልክ ዝሰማዕካዮ ጎርኡ ዝሰማዕካዮ ሓፍቲ بسم أحد هاميل المسرة جديد قال يزيد تسمع الله هاي نور تسمع الله هاي نور يو ملسو مالته الحرة نحلام نور خيو نحلام نور خيو نحنوره دينا يزيد قال تمسرتنا روح حد مسرتنا لبا ما تنبه نحسم علينا يو دين برو شلنا محلف جزير نحلام فون دله حساسات نبال كحساسات نبال يمحرنا كاسو عزراي شو منتي أطري يسنا زناجر زي مسودته مهزب تمر تشدنا قويتانا همزولو قدام هرو زي مهزب تعم تدلنا أغلى أنا ترى راسه كنت كمعرف حمش جمهور لهم هرم لنا بتعم تدلنا قبتمر بتعم دقر روم تمرتاتو أنا بس أنا حداد النق أفخد أخدنا بس أنا يوهان واللي جمهور تمرتو بؤمنت بتعم دقر تمرتو طان بتعم دقر تمرتو طان هنا كل دام هرو زنا ترى راسه كنت معرف حمش شديد شو عادل الستمرت بدو ده هذي بتاعم تدونقو بتاعم تدمو سمع عمالي فولت تقرم تمرتي فقر بشتت فتصم لدبر تمرتي بتمرت بتاعم تدونقو ولا لا كرسوس أملاكنا قرما يفولت قوتان حزي زم صحات زم نوعلاتهم زم صنحو بمهران እግዚአብሔር همزي يبل نبيات همزي يولو لا ولي نمهرو صنح كرسوس ግን أنا ግን يلكم الله همزي قور أنا ግን هم بعال سلطان ምክንያቱ ድቲ ህገ ኦሪት ዳሃበ ባዕሉ ሓድስ ክዳን ድምስርት ለ ባዕል ስለዝኾነ ብጣዕሚ ዳድንቆም ሃም በዓል ስልጣን ሃም በዓል ዋና ዳኣሚ ሃምቶም ደምህርዎም ዝነበሩ ወይ ሃም ነቢያት ከመዘይ እግዚአብሔር ዘኩሉ ይመልክ እቲ ኩሉ ዝመልክ እግዚአብሔር ሃም ዝብል ተናገረና የተኾነ ኣማን እብለኩም ኣነ ግን እብለኩም ለኹ እውነት እላችኋለሁ አላበለ ስለዝመሮም ብጣዕሚ ተደንቁ በእውነት ብጣዕሚ ዝደንቕ ትምህርቲ ያው ኩሉ ግዜ ሃም ንነጋገሩ ትክክለኛ ክርስቲያናዊ ህይወት ክነብር ዝደሊ ሰብ أوزنه عم عرف عم بس يجمر خمس كعم عرف شو عت مترشة مصحف قدس كل سلة هوت دامرته بيذلت جن أوزنه هوت بتاع مزجرن الزنا نسا أخونا يدو مسحاو كسال أخونا يولدوك سال أخونا يدو مس نوع الفك سال سلا يرفوتو أوزوش تأمنه وزون زجرن وتعالى بؤنت زنا نسا أمنت بتشكل أي خلي بنقراتنا أمنت بتشاد نيال كل خلي أخل مهناتو كل قال يسمع زغورو يزلو جيتا زغورو لبا ميبال زي غورو زون امنيت بيتشا زولهم ساعات از توسل
أو قصر عسى حدي أم عرف شو عتابي نتقالي سمع زجور ده كل جويتا عندهم جويتا هو بس إنك أجان أنت أوصل من كلهم بس إنك بروح من فرات جوب كلهم جيم تأمر ويرفض صن كاره هناك أخلي اسمه جيرة تأمرات يجيك لي عادي نمكن نجهني هم ديل عندهم هذا موجود كذا العسوكو سوسي هيوت بين السعادة العسل بطعم يدنقني يقول أبوزت أنا رأهنا مهنات جيرة تأمرات سلو بزح مخنات الجبار كخلو لمثال هم سجى بخلو كوهاو لمثال حارو زمارين دحادو عقل قالين دحانتا منام سجى نخلو كم زجبروها إذا سجى جن درلة تأمر جبر كخلينا تأمر من جوار وزته عادحني زادحني قال إجزاء سمعك عبد منوار من كل شانس أفرق ما تايل ما تأمر زجبر لهم نتهم دخومات دخون إيه نتهم دخومات أمره بقال إجزاء كأمر زي يقول نتهم دخومان يتأمر تجبر اليوم كريس أملاكنا أمرت لهاللي سوات كأمن ولت تأمر جورا فيلت سوات نخ أمن يلو نمهر نتهون على من بي سوات بقال إجزاء زي أمرش بتأمر كأمن يوم يلو تأمر أي جاريو كل شانس أفرق تايل تأمر من جار منه ونتخم حدرة مستأمر كتتحزوه كدشان سمعت أمدر لهاللي ويوانست يجارة تأمري هل حانت تأمر يجاري من هل حانت تأمر يجاري أمن قصصنات جن زبال شيء رهم تأمر مجار إخواني عايز تجبرك قال إيدي هي سامعها من واردة ميم على بؤنت تجرم زخانة ذوي هزيد هذا النقطة مرتنا بويتان أملاكنا من حانتنا يسكت سامعنا نبره يجبرنا السلة بمنفس بصيغة ويردنا بس كل نجبر جن مصحف كل سلة لأن سجمر تسمعوا إن إحنا مرخاو إن الأمان بخاو تنبروا مجمرة تسمعوا إنك أول نعم مزحت وشجر مثلا هلا عم نسمع زي بس إحنا كين هو استاتكم يا إخواني بنقرأتنا أوزتمر لهم جست حدا حو حدا عركو حدا حفت خلت منامن قال إجزاهر نحمر بتفق سمعت هذا حاولنا نفوت نور سو نحط فوتو حواك دحنا الغاغات ديالي تكدحنا الغاغات ديالي لعل كل سلنوت إننا سلزلالماوي هوتو مالتنا مالت حوارات سخادم هو من عالم كبتون دا أزون قويتا قال إجزاهر هو السير خونه مسمعكو كمان ملحان كمسمع الجمرنا سامع خات فصوم مجمرات سمعوا عنا كاسو ديزوم دي سمعوا ولا نباس حق بنا حنا دله بقالو نبر طرح سمعت يهون يتغرت نهون ግን እግዚአብሔር አምላክ ብጸጋው ይርድእና እና ለማ አንተ ቅዳሴ شقوم الحضر ساعات دينا سجايا دينا زموت فقر جورم كبلوا كلهم جنا أخوان حزن إذا لكم عنتي من خلت سؤال سيتي من أول فقر بمجلس أجل جل أخوان دول لكم نقولكم بسم فقر زموت بمن فسام بسم فقرك شو ولك أولي فقر نصه دخول ناجي أملاك فقر سلا خال الساعات ما كحس دقيقة الفقري بقى جيفيس أيخا ويدا عرك خام نفس خا خام فتا جسويت خا كريستوس البيت كريستيان هم دا فقر جور خام فتا دسو أيخي بيت كريستيان كريستوس هم تزوزو جور خام إزاد وزو فقر معلت نصه دخولنا فقر مايتو كل جزيرة ساعات صبوا مننا كل جزيرة ساعات أو ناس اللي بوتات أو اللي بخادم مقمات مالت ساعات جيجات الجاجو اللي تعرسوا ما دقيقهم تحزنوا لي همزي بمجوا همزي كريستوس دول مات أبا سريلهم اسمه بحزن أو أبا تتقبل له عارفون طويوة حتى أتم يقرأ لهم حزن كريستوس نعوز سوق له سلزي فلوت له ننزل من فلاتهم حزن لهم نكريستوس تقتل لقون استيفانوس اللي ناقوي تقال قبل له إذا حتى هذي عايش تقصروا لهم مخنياتهم زي من فلاتهم سلزي حزن صارك لأخونا كريستوس لا مثلنا تعب لنا أخونا يدو ساعات بدولهم مستحزون لهم أخونا يدو قاقوا من قدسر لهم هي أخلا حاوكم صحيح كريستوس فلسون كريستوس هاد فلسون همزكو أي قبرني نيرو أخلا حفتكو زازا لقيرتني سلا همزي فلسكو بونت أجزير مستوعالو كعدل أمرو كعدلا بالغاقة تسألي الله
إذا كرسوس وينجل كاميرا في حمص استع شوعات تمهرنا يلي زي دامهرنا لنا حقوس ما يدري بمكره خام حقوس ما كريستيان بومهان خا بجس حكا نجر تحقوس ختفلت كريستيان بومهان خي أنا حقوس إنه مسألة قاصن عند حديث الناس جمر داش أنا أكول بكرسوس كل جزء تحقوس بقويته بقونت بقيتها ما كل جزء تحقوس أحوت تراني እግዚአብሔር አምላክ ናትኻ ቤተ መቅደስ ብልቃ ብቸርነቱ ወዱ ስለዝገበረካ ጓሉ ስለዝገበረካ ዝደሐጉስ ብልዓለ ኢለ በእውነት ሓስቦ እስኪ ይክል ለምሳሌ ዋይት ሃውስ አሜሪካ መድረፍ ድና ኢትዮጵያ ነገስታት ቤተ መንግስት ኮንካ አገልጋል ኮንካ ምስትራሕ ቋን ተሐጉስ ክእል همز عقل قال يوم بارئهم خن خمالت جسرحت إني هون قال بيت منك أنا كل بيت منك تسرح من اليوم تفرع على تمكح على تقل إنها كريستوس عقل قال يخون خي ود قالوا فقرس قعدوا أطلقوا عقل قال إمنا من الخكيت بالماء نولد المتنفس مستزي أو مسعى ناوجن مسعى ناو إسرائيلاويان مسعى واللي أو السعي توقفوا وجن إسرائيلاويان جن أي تقبلوا وي ولا لسه توقفوا نتوم استقبلوا نتوم بسم قويتا زأمنوا نتوم قويتا يسوع كريستوس ودي زيار مخان آمنوا استقبلوا وجن وهابهم سلطانه ولد إجزاهركم ده إجزاهركم خان سلطانهم رهم سلطانهم عوجي سلطان تا أو زمدري عصرت عمت كفتمو ميت عمت كنا قصر أي خانة ده إجزاهركم بعد السنة باهري ودي إجزاهرهم دخانه كله ولد إجزاهر يتسألون مبحثاتهم مخنيات سنهم مرتون هسجاو سلطانهم ولد إجزاهر يكون دك إجزاهر كون سلطانهم إلا يكون من نزسجا ودم وإيه مسمرة بإيشي وبإيشي فسو أي سيتي كان سجاي دم تولد تكوني الله أن إجزاهر تولد أرعوي سجى زينا كل جدي بقوتات حقوس النكا نفس كل سفري بقوتام حقوسه سؤالس كل جدي بقيتات حقوس برلا بخات حقوس النجار الحل خسنا قويتام خانكم سخنا قويتام خانكم ودي إجزاهر خانكم قال إجزاهر خانكم مسألة كريستوس مسمى هيرم ملائكتي هالو ما هيرنيات قدوسان مسمى هيرنيات قدوسان وها ما هيرس هواريس سواكان ما هيرس أرقام بروكان ما هير ملائكة بوهان ما هير ملائكة سجومان أو زل الواد نكريستوس نتبقى استحارة سلس خاول تحارة دبقى سلس خول تحارة دبقى لا مسجن خام تنبري بس أجا بتشرنا تدحنخي نات من خام تورس تحاسل لك خام تورس تحاسل لك خبر لا بخاد حقوس بمكر خاد حقوسه أيخاني دو منو نجار هالك دخل أخوان خام على زرق عن قوي تاسد النكات حقوس اللي منو ديت نقالي ما من بقى منو عالم بمو الخيرات كاكو عني منو دي مسلك ذو بقى ولدنا دهامي دبل صود ولا براخا خانم ما منو ما يمسلون هذا تفطر درستعونا مغنياتو كل جزء بقوي تاسد نب كل جزء بقوي تاسد حقوس حقوسهم كل نجرة فقرة همزي خلت أعرفتي ويخلت سؤال سيتي ويخلت أجدع بدم بتعمل الفقر ما يتو كل تم بتعمل الفقر بدم بجورة هم تحسس بدم بيا نالي بتأسس هم دلهم كله بفقر إجزاء برسول خورسات لمس إجزاء دون أول فقري كان سؤال سيتي فقر بالعادة يكون خالي نجر حاسس أقل كل إجزاء أملاك حاسس كل إجزاء قال إجزاء يعقصونه كل إجزاء قويتات عقص بقولت تراجعوا أين نوصي هم استنقرنا مكرة تمسة أين نوصي منهم كذا نوصي نقول يقول بصروا ممكن يأتي عالتنتهم أو خاحية تمسريتهم أو خاحية عالة تمسريتهم تم ذا النوصي إنه هو تأجل بحرنا الفرح بحر كيف فرحنا بحر أملاك تم ذا فرح إنه هذا فموت له موت نعم من كريستوس مس كريستوس مرة خا يدلدي من هذا فرح نجرب دخلناك منهم لعلت مكرا اتمسوم زلو قويتا سلازبلص كل جزينا اجزاهر ساعات السلام ومترقاقعي كا اجزاهر توصون حاتياتنياتات كن سلام يقولوا مين بقونه رب شي خاتفون هو كي خاتفون
إذا تستوعبوا ما أدري نسات أتولهم عطيات السرح اللي خا بتعم تربش اللي نخا أعرف كي قنوع دخان اللي نادوش تخاقم تلخ إجزاء أملك خنا عطيات السرح اللي خي وهي حاجة السلام يقول نسات أتلخ همزة عوج شخم زرقة في وزرقة في قليل لي لك أتون شغل خمس خير تسالك أتون حاجات خمس خير أتون مكراس خبركم أتون تنقص خبركم نوع هاي نواي نوع أنا خاك أعرفكم يعني كأو أعرفك عن قليل لغنا شيخ الصمت وكأعرفكم دفع سنة لغنا أرؤيتكم وخاف حني دوري لحازهم قال يجزي أيه بملأت نبر حاتيات في جورنا كحاتياتنا نلاقق تعكس لك تعكس سنة تاتيهم نبويتا سات وين يجزي أملك سات تعكس سنة تعكس هذا هو بقى بما كرم سنة عندهم ناشونات التاريخ تاني بالله خنا اللي قدس جيرجس بركتهم حضرنا هاوتم مكرا زقبل ما توم مكرا زقبلو يጨንቆም ብምንታይ መከራ ከም ዝውፅሕሎም ይጨንቆም በእውነት በጣም ዝገርመካ ይጨንቆም በቃ ግርም ብምንታይ ከም ዘሳቀዎም ሁሉ እናበሉ ኣብ ሁሉ እግዚአብሔር ኣምላክ እናረዶም ምናምን ስለዝሪ በጣም ትዕግሰኛታት እዮብ ዶርዮ ሁሉ መከራ ወጥሑ ሓደ ግዜ እኮ ዓኒ ናይ እግዚአብሔር ኣምላክ ስም ታጠርፉ ኣይካለይ እግዚአብሔር ሃብ እግዚአብሔር ነሳ ናይ እግዚአብሔር ስም ዝተብስ ካብ እግዚአብሔር ጽቡቕ ነገር ተቀቢልና ሕማቅ ነገር ክንቀበል ንኽእል ነን እግዚአብሔር ሃብ እግዚአብሔር ነሳ ናይ እግዚአብሔር ስም ዝተባረኸ ይኹን ኣብይ ትዕግስቲ እዮብ ማነው ዮሴፍ ርእይዎ ዝኩሉ ትዕግስቲ ሓልፉ እስካዕ ንጉስ ድኾን ብጣዕሚ ብዙሕ መከራ ሓልፉ ሃዋርያት ርእይዎ ጻድቃን ርእይዎ ቅዱሳን ርእይዎ ታእሙ ግራ ኢልኣቲካ ቅድስት አርሴማ ርእይዋ በነገራችን ላይ ወዳት ጥራሕ የለን እምባ መሪና ትበሃል ሓንቲ ጻድቅ እኒሃ ኣይኮነ ዶ ትዕግስቶም ከም ብጣዕሚ ዝገበረካ ብዘይገበርዎ ነገር ክኩነን ከለዉ ከዓኒ እዚ ፀጋ ዝረኸበሉ እዚ ናሰይ ስም ሓጢአተኛ ተባሂለ ኣብ እግዚአብሔር ኣምላክ ክብሪ ዝረኸበሉ ኢሎም ብጣዕሚ ትዕግስተኛታት ኦምና ህይወትና ብኦን ኣብ መከራ ይኹን ኣብ ኩሉ ነገር ትዕግስቲ ክህልወና እኒሄዎ እንዲያም እንታይ ይብሉ ሓደ ነገር ቅድሚ ምዝራብካ ናበረኻ ኣቦታት ሓደ ነገር ቅድሚ ምዝራብካ ወይ ምዝራብካ ኣስተውዕል ይብሉ ምዝራብካ ካብዘይ ምዝራብካ ዘይሕሽ ዝኾነ ለውጢ ዘምፅእ ተኮይኑ ኣይትዛረብ ኣይኮነ ዶ ለውጢ ዘምፅእ ተኮይኑስ ማዕረ ተኮይኑ ንዓርሱ ትቆየር ንስኻ ብምዝራብካ ዝቅየር ነገር ተዘይሃሉ እና ክርስቲያን ቀድሚ ምዝራብ ብደንብ ትዕግስቲ ክህልወና ወካስ ትዕግስቲ ህይወቶም ነው እንደው ካልእ ትረፍ ብጣዕሚ ለጋሳት ናይ መንፈስ ቅዱስ ፍሬ ሓደ ነዳይ ርኢኻ ድነግአ ምናምን ዝሓልፍ ኣይኮነን ብጣዕሚ ለጋሳት ኣብርሃም ንፈልጦ ኢና ታሪኩ በቃ ብደይ ገሻ ኣይበልዕ እስካዕ ብጣዕሚ ለጋሳቶም ና እግዚአብሔር ኣምላክ ሰባት ርሑራሓቶም ሄር ማለት መሓርያን ቸሮች የዋሆች ናቸው احنا همينا ጨካናት ደና ዴቪድ ነሐዙ እምነት ብጎይቶም በእግዚአብሔር አምላክ እምነት በጣም እምነት ወሳኝ በነገራችን ላይ መጽሐፍ ቅዱስ አው ክርስትና እምነት በጣም እምነት በጣም ካው ለዋት ካውና ዓርሳን ግዛ ዓርሶም ይጎዝም ይቆጻጸሩ ዓርሳን ግዛ عندهم نبرخ أبوات عرش الجزء السوسي علم كاد الجزء سيبل سيور كتمان كم يجزا سلمون راسن يم يجزا كتما كاد الجزء سيبل دليتات خا في اللاغوتات خا منا مزم جزء خا كلهم فتوتات خا جزء خا نكرسوس دا كرسوس أملاك خم بعد بتاع معاوي تسجوا عرس خم جزء بتاع موسان بقول
عزك كل تسمعوا للنجار كل الموصل النجار ما عارف الجزء كل بفتوت تنبر بدليتات تنبر دليتات كوع نايج جاي هرم ناس قال من الخمس ميزان يلي أما إيش خامس ما صدق بات نعم نفس كده فريق عارس خام يجزاي تينك خلت تجزي حساب تربان قدم من نجار خبري فوري قدم من المزرعة خلت تجزي تحس عارس خام يجزاي ترب حاجرو عارس خام يجزاي تبهلهم عند تخا فتوتات خا كل نجار خاو بنجارات الله أنا بتعمل زجاجة وين دست لأنك سبنا يسوع كريستوس زخون كله نسجا مس كله فتوتاتو نكريستوس كله ساقيلهم ويوم قاتلهم ويوم مالتي كحاتيات استساقيلهم يوم كحاتيات سمويتهم كحاتيات مويتنا دو كحاتيات موت خدو نكريستوس تنبر دلخي آمين سجا مس كله فتوتاتو توم نايمين هم نسجا مس كله فتوتاتو بتاعك يوم كله فتوتاتو በነገራችን እዚህ ቃል አምላክ አይወርሽን ይሁን አይወርሽና ሁሉም አንስ እዞም ፍትወት ስጋም እዞም ናይ ኢየሱስ ክርስቶስ ግን ስጋ ምስ ኩሉ ፍትወታት ማለት እዞም ኩሎም ላዕል ዘርገረ ምስ ኩሉ ሰቂሎም እዮም ንዚኦም ኣይግዘእ ስጎም ነቶም ኣብ ላዕል ዝነሩ ዝተዛረናዮም ናይ መንፈስ ፍረታት ደኣ እምበይ ማለት ቅዱስ ጳውሎስና ናይ ክርስቶስ ምዃን ንስጋ ምስ ኩሉ ፍትወታቱ ምስቃል እዚ ከዓኒ ማኣዚ ከተሰቅሎ ማኣዚ ከተሰቅሎ ይሓፍተ عدخ أو خوخ مسرت اللقي عدخ أو خوخ مسرت ما يسقطاي نأيج زهر قال سامعخي تفصم اللقي نأيج زهر قال سامعخا تفصم اللقا سقا مسقول فوتوتات تسقله بمنفس تنبر هايوه بمنفس بقى بمنفخات زرقا وبمنفس خان الحلقة من نورخا بمنفس متحزرخا لأنه هي وتوخات عجل نا كرسوس أملاكنا بجرنتو يا سقا مسقول فوتوتات تسقلنا عدنا رخوخ حي هانصنا ناتو منجست ورستي كجبرنا قدس فقاد يجرلنا وسهات الإجزاء يسنح لنا